ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ደም ተጋደልቲ ከይነቐጸ፣ TDF ኣብ ኣዋሽ እንቴት ለምጥጠሉ ስኢኑ። እዚ ኩሉ ሓዘን ናንኳሕኳሕኩ ናንኳሕኳሕኩ ግደፋ፣ ንተሓባበር፣ ፈጣሪ ጸውጺዋ ከምዚኣ ናገርክና ኣብ ርእሲ ሓዘን ኣደ ትግራይ ከይተዓንገለት ኣብ ኬንዳ ጠምዮም ንሓደሩ። ሰራዊት ትግራይ ካብታ ዘላቶ ዝረኽባ ስንቂ እናቐነሰ ንህዝቡ ክድግፍ ብዙሕ መስዋእትነት ከፊሉ እዩ። ኣነ ቡሽራ፣ ኣነ ሓንቲ ተመኻሕተካታይ። ሕጂ ንስኻስ ምስ ጓል ትሓድር ገለ መለስ በቃ ንስኻ። ሲጋራ ይበለ እዚ፣ እዚ ኣብዚ ህይወት እዚ ክትነብር ትደሊ፣ እዚ ኣይደሊ። እዚ ለስዋ ይበሎ፣ ረእይዎ። ኣነ እዚ ሰብ እዚ ክትኮን ኢኹም ትደሊ። እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ሃሰስ ደበሎ እቲ ጅባኻ። ጓል እያ ግን እኮ ንጓል እንታይ ድዩ ዝበሃል ኣሕዋት ደቂ ኣንስትዮ? እ? ንጓል እሲ እንታይ ይበሃል? ሃሰስ ደበለይ? ወይስ ንኹሉ እዩ ብናይ ወዲ ዝጽዋዕ? እስተ ኮመንት። ማራማዊት? ቅርሺ ግን ይረኣኹን። እም? ኣበይ እኒኤ እቲ ፈሰሳ ክትብላ ከለኻ ንሲ ቅርሺ ይረኣኹይ። ወይስ ከይረኣኹ ሂባትክን? የኣመት ሰብ ይበለን ጽቡቕ። እም? እንታይ ዝበሃል ኣሕዋት? ዓመት ንዓመት ይዕቆረና ድዩ ዝበሃል? እ? ከምኡ ይልበሃል መስለኒ። ምረቓ ጎበዝ ይኾንኩ ኢለ እኮ እየ ደቂ ዓበይቲ እየ። እቲ ናትኪ ፍቕሪ ጉዳም እዩ ጉዳም። ኣታ ደስ ክብለኻ። እ? ኣበይ ገዛኺ ትብላ ናዴኺ ዕዳጋ ዓርቢ፣ ዕዳጋ ዓርቢ። ኣሀ፣ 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 ኣሀ። ደስ ይብሉኻ እዮም ብእውነት እዚኦም፣ ምንም ዓይነት ጭንቂ የብሎምን፣ ምንም ዓይነት ጭንቂ ማለት እዩ። ኣሕዋት ምስ ወለድኻ ምዃኑ ባይዞ እዩ ከምዚ ዓይነት ትርፍታት እኒአው እዩና። ዝፈታሕኻያ ሰበይቲ ዕፃ ምስ በፅሓ። ሄሎ፣ ሄሎ፣ መን ኢኻ? ዋ፣ ተሰልከ መን ኢኻ እባ? ኣነ እኮ እየ ሰብኣይኪ። እንታይ እሞ ክሰምዓካ? ከምኡ ዘይበሃል ኣንቲ መድሂነይ ቅጭን፣ ገርህ ልባ። እንኳዕ ገርህ ልባ። መኪና በፂሕና። እንታይ በፂሕና ደኣ? በፂሕኒ ዶ ኢልካ ኣስተኻኽላ መዓረይ። ትፈልዮ። ኣይ ሓዳር ሰዲና፣ ሰበይተይ መዓረይ። ኣይ ሰበይተይ ደኣ፣ ሰበይትኻ ድለ። ኣንቲ ፈዝራዕ፣ ኣንቲ ደምባው፣ ንሓዳር ኣይትኾኒ፣ ንምሕዳር ኣይትኾኒ ኢልካ እንዳበልካ እንደ ነርካ። ሰይጣን መዓልቲ ውዒለ፣ ምሁር ሸይጣን ኣሳሒትኒ። ኣይ ሸይጣን ከሰሓሕተካ ደኣ። ካብቲ ሸይጣን ኮስኻ ትገድድ። ኣንታ ቁርዲድ፣ ጨባጥ። ክስታይ ኢሎም ዋላ መድሂነይ። እንታይ? ረዳት ዋላ ግበርኒ። እወ ዶ፣ ምስ ረዳት እያ በፂሓትኒ። ቆርባዕ መናጢ። ቆርባዕ መናጢ ብቻ። ሓደ ሓደ እኒኹም ኣሕዋት ኣወዳት ንጥቕሚ ኢልኩም ትኸዱ ማለት እዩ። እስቲ እቲ ጥቕሚ ይቕረኹም። እም? ቁም ነገር ንኽትገብሩ፣ ኸትፈርዩ ኢልኩም ሕሰቡ። ወይ ለለ ዓኣ ኣፍቂርኩም እተው። ኩሉ ግዜ ንቕርሺ ኣይተፍቅሩ። ኣይመስለኩምን? ደቅኖ። ከም ሓሳብ። ካብ ኣብ ቲክቶክ ዝጽልኡኒ ነገራት ትመጽእ ሓንቲ እንታይ ኣጽላእኪ? ናይ ኸገዲዱ ተዳው። እንታይ እዩ እስቲ ንገራና? ናይ ኸገዲዱ ተዳው መጀመርያ ግን። ዋ፣ ካብ ኣስኽን ዘን ስንድሕ ጭፍራ ሕሻና። ዳኣረድክ እንዲ ልመስለክን ሎ? ዋ፣ ኧረ ምንም ደስ ይብል ፍትሓና በቃ። ኣነ ባይዞ ጸፍሪ ኣድናቂ ኣይኮንኩን እና ናይ ኸለስ እንታይ ድዩ መሲሉኒ? ኣብ ሓሳብ ኣይኮነ ድዩ ኣሕዋት? እስቲ እንታይ ይመስለኩም? ኣብ ኮመንት። ተቆኒነን ዘጥዕመለን ደቂ ኣንስትዮ ኣሕዋትና። እሺ። በዓል ማሚት። በዓል ማሚት። ማህሌት ተቆኒና ኣምባሳደር መሰለት። ናጽሪተይ። ጽሪቲ። መቅደስ መቅዲ ተቆኒና ሃነ ነቦለቶ ለዛ ኮላይ ወዲ። ሄለን ሄለን። ተቆኒና በሊጻተን ለኾላ። እመኑኒ። ኣርሴማ ተቆኒና ገርማ ተሸሊማ። ዓጭ። ሸዊት ትቆነን ትጎንጎን፣ ኣረ ዋላ ትመለጥ፣ ልብኻ ብጣዕሚ ተብሎ ሸተት። ልብኻ እያ ተብሎ ሸተት። ኣዋርድ ሓደ ካብቶም መስፈርቲ ልዕሊ 250,000 ፎሎወርካ ክኾን እኒኦ። ስለዚ ኣብ ታሕቲ ሜንሽን ገይረልኩም እኒኦኹ፣ ላእተኹም ፎሎው በልዋ። ድሕሪኦኸማ ክንብል ኢና ኩለና። ሃፒ ማፒ። የችኻ ስተወድነይ ኣይትጥፈና ግን እና ኣነ እንተሃድም ደድሕረ ይሃድም። ዋይ ብር እንተበልኩስ። ብር እንተበልኩስ፣ ኣይ ብር እንተበልኩስ። ባይዘ ኤደን ብጣዕሚ ብጣዕሚ ጎበዝ ደራፊት እያ ኣሕዋት። እዚ በቃ ፐርፌክት በእውነት። ኤደን ምስ ሰብኣያ በቃ ላይክ ብጣዕሚ ልምችውኒ ደረፍቲ ክልቲኦም ሰብኣይን ሰበይትን ማለት እዩ ኣሕዋት። ሃመይ ባይዘ ኣብ ኣዲስ ኣበባ ተኸበረ ግን ከምቲ ናይ ዓሚ ከምቲ ናይ 2016 2017 ዝነበረ ኣከባብራ ጭራሽ እዩ ዘይነበረ ኣዲስ ኣበባ። ብጣዕሚ እዩ ዝሒሉ ሎሚ ማለት እዩ። ብጣዕሚ ማለት እዩ። ሚሊኒየም ኣዳራሽ ነይሩ መስለኒ ግን ብዙሕ ሰብ ኣይነበረን። ባይዘ ብጣዕሚ ሰብ ስጀምርለ ሰዓቱ ኣይኮነይ ኣሕዋት። ሕዚ ኣሸንዳ ዝኽበረሉ ምናምን ኣይኮነይ። ኣብ ኮንሰርት ሕዚ ሳይዶ ናይዚያስ ሞቕ ዘለ ኣይኮነን። ሕዚ ናይ ኤደን እናሰማዕና ጸኒሕናስ ናይዚያ ክንሰምዕ ከለስ ሃመይ ኣሕዋት ምንም እዩ ዘይራኸብ። ኤደን ብጣዕሚ ማርያምን ድምፂ መድረኽ ኣተሓሓዛ ባይዘ ደራፊ ዝበሃል ኩሉ ስለ ዝፈመሰ ስለ እንትን ዝበለ ኣይኮነይ። መድረኽ ኣተሓሓዛ ብጣዕሚ ዓብዪ ታለንት ዝጥየቕ ስራሕ እዩና ኣብ መድረኽ ጎበዝ ዝኾነ ሰብ ብጣዕሚ ኣነ ዘድንቕ ባይዘ ኣብ መድረኽ ጎበዝ ዝኾነ ኣብ መዓት ህዝቢ ኣብ መዓልት ኦዲየንስ ኣቲኻ ምድራፍ ብጣዕሚ ስለ ዝጥይቕ እየ። ካብ መቐለ ልመፀ የለይ። ሰላም ዶ? ሰላም ብሓባር። መጀመርታ እንኳዕ ኣብፀሐኪ ለሸንዳ። ኣሜን፣ ሓቢሩ እንኳዕ ኣብፀሐና። ኣሸንዳ መቐለ ዝኽበር ነይሩ እሞ ኣዲስ ኣበባ ከመይ ርኢኻዮ ኣዲስ? ኣይ፣ ኣነ ብበኩለይ መቐለ ስለ ለመድኹ ያው ንእሽተይ ግብር ኢልና እዩ። ዘራኽብ ነገር እኮ የብሉን ወድን ነው። ምንም ዓይነት ምጥያቅ የለ ዘድልዮ ጉዳይ ኣይኮነን። ኣረ ቤስት ዓርክኺ ናትኪ ዶ? ቤስት ዓርኪ እኮ የብለይ ማለት ብዙሓት እየን። ቤስት ዓርኪ የብለይ። እንድሕር ቤስት ዓርኪ ለይብልኺ፣ እሺ፣ ብሓደ ምስ ሓደ ወይ ንመስሕ ወይ ጊፍት ከከዚኣና። ኣይ፣ ኣነ እኮ ቸኩለ ስለ ዘለኹ እዛ ጊፍት ተተኒ ደስ ምበለኒ። ጊፍት ሸኪ? ፎትየሽ ንሪኦ። ከመይ ግን ቤስት ዓርኪ ዘይብልኪ ዛምበይተይ? ቤስት ዓርኪ ዘይምህላውክስ ኣተሓሳሰቢ ጉዳይ። ኣብዚ እነን እዩ። ተመችኪ? ናይ ሰዓታ ጊፍት እያ እዚኣ። እዚኣ ኣብ ሰዓታ ትወሃብ ጊፍት እያ ደቂ ኣንስትዮ ኣሕዋተይና። ኣቕሊልክን ከይትሪኣ። ኣመስግንዮ ብደንቢ። ምኽንያቱ ኣብ ሰዓት ዘድልየኪ ንዓኺ ከምዚ ዓይነት ነገራት ኢና። ግን ጥያቄ ዝፈጠረለይ ነገር ሲ ሃመይ ኢሉ ቤስት ዓርኪ ዘይብልኪ እዩ። ማለት ቤስት ዓርኪ ማለት ወሳኒ ዝኾነ ነጥቢ እዩና ዓርኪ ሓዚ። ወሳኒት ትብልዮ ዓርኪ ሓዚ። ካብተን ዘለዋኺ ዋላ ማለት እዩ። መማኽርትኺ ናይ ልቢ ማለት እዩ። ወይስ ምስ ኩለን ኢኺ ናይ ልቢ ክትማኸሪ? ካብ ልብኺ ድዩ እኮ እቲ ጥያቄ ናይኺ እኮ ያው። እና ደቂ ዓበይቲ ሞባይል ምሳሌ ሰለስተ መዓልቲ ቪድዮ ፖስት ኣይገበርኩ፣ ሰለስተ መዓልቲ ፖስት ኣይገበርኩ ምኽንያት ከዓ ሞባይል ስለ ዝሰኣንኩ እየ። እና ደቂ ዓበይቲ እንደምንም ኢልኩም ኣውጭኣ ቢያንስ እዛ ሞባይል ፓስ ዝኾነት ትኹን ዓይነት ሞባይል ጥራሕ ኣነስ ተቓሪፀስ ፖስት ዝብለላ ይኹን ኦንላይን ዝኾነ ነገር ስራሕ ክጅምር ኮይነ ኳስ ሞባይል ብቻ ሓውኒ። ኣነ በቃ ባዕለይ ፃዕርዓር ክብል በቃ ሞባይል ብቻ ግዙእኒ፣ ሞባይል ትገዝኡለይ ጥራሕ እየ ዝብል ኣነ። ደቂ ዓበይቲ ኣነ ብጣዕሚ እየ ዝፈትወኩም፣ ብጣዕሚ እየ ለኽብረኩም፣ ይፈልጥ እየ። ዝኾነ ሃም ለደብር ለኹ ይፈልጥ እየ፣ ግን ሰሪሐ ክልወጥ ሓግዙኒ ካብዚ ዳስዋ እዚ ካብዚ። ግን ካብ ልብኺ ድዩ እኮ ናይ ጥያቄ ኩሉ ግዜ ዝፈጥረለይ ነገርስ ካብ ልብኺ ድዩ ክትዛረቢ እኮ እዩ። መሰረት እኒኤኪ ድዩ? ዕላማ እኒኤኪ ድዩ? ሰማ ክሕግዘኪ እዩ። ግን ያው እስኺ እታ ስልኪ ሸይጥኪ ደስ ስዋ ትሰትይ እዩ ዝመስለኒ። ቁም ነገር ማርያምን ካብ ልብኺ ተኾይኑ እኮ ማንም ሰብ እኮ ክሕግዘኪ እዩ። ዝሓፍተይ ግን ካብ ልብኺ እንትን ይሃልኺ፣ ተነሳሽነት ይሃልኽና ካብ ዝሕግዘኪ ሰብ ነፍ እዩ። ሰላማት ጋይስ፣ ራሴን ለመቆጣጠር እሞክራለሁ። ግን እኛ ትግሬዎች ይህንን ሁሉ መቻል አለብን፣ ግዴታችን ነው፣ ግዴታችን ነው። የእናንተ ልንገራችሁ፣ እኔ የምሸጠው ሻምፖ፣ ሽቶ፣ ቅባት ምናምን እቃዎች ነው የምሸጠው። ግን እንደዛ እየዞርኩ ነው የምሸጠው፣ ሰው እየጠየቅኩ ማለት ነው። ኖርማል ነው፣ ይህንን የምሰራው ነው። የሰው ግፍ ምናምን ምንም አይመስለኝም። ለምጄዋለሁ፣ ተገፍቻለሁ፣ ምንም አይመስለኝም በልማድ ምክንያት። አሁን ግን እየጠየቅኩ የሆነች ፖሊስ መጥታ ምንድን ነው ያልሽው ምናምን አለችኝ። ማለት ገዛ መስሎኝ፣ አይ ሳሙና ምናምን ስላት ንግድ ፈቃድ አለሽ ምናምን አለችኝ። አይ ንግድ ፈቃድ እንኳን የለኝም፣ ግን ከትግሬ ስለመጣሁ ተቸግሬ ነው መጥቼ መጠለያ ስላላገኘሁ ወይ ደግሞ ተቀጥሬ እንዳልሰራ ደግሞ ህፃን ልጅ ነሽ ስላለኝ ነው ስላት፣ ደግሞ ከትግሬ ነሽ ድሮም አውቄ ነበር ብላ ሁሉም እቃዎቼ አይበክን አላለቅስም፣ ችግር የለውም። ምን አለች? ድሮም ከትግሬ እንደሆንሽ አውቄሽ ነበር ገብቶኛል ምናምን ብላ ወሰደችው ሁሉንም እቃዎች። በእናትሽ የመሰፈሪያ እንኳን የለኝም ምናምን ስላት ይህንን ሳሙና ይህንን እንትን ላይ ሴት ሆና ግን ይሄ የታክሲ ይሆንሻል ብላ ፊቴ ላይ ወረወረችው። ተወርውረው ችግር የለውም። እኔ ተወርውሮብኛል፣ ፊቴ ላይ እንትን ተብሎብኛል፣ ምንም ነገር ግን ትግሬ ስለሆንኩ ብቻ ይህንን ግፍ መድረስ አለበት የኔ ነው። ይደብራል። በቃ ተውን እንኑርበት። እኛ ሰርተን መለወጥ አንችልም ትግሬ ስለሆንኩ ብቻ። እናም አሁን ተረጋግቻለሁ። ችግር የለውም። ለበጎ ነው ሁሉም ነገር። አሁን ስጋ ነው የምበላው ላሳስብ። ዘረኝነት ግን በቃ በቃ ዘረኝነት ማረኝ። ለሁሉም ሼር አድርጉ እና መንግስት ይስማ። ጎበዝ ግን ባይዞ ከምዚ ኢላ ምስርሓ ብጣዕሚ ጎበዝ። ተቐባልነት ብዙሕ የለን፣ መንግስቲ ዘድዩ ክሰምዓ ግን ያው ዝሮ ዝሮ ምስርሓ ተኻሊእ ዜጋ ቢያንስ ንእሽቶ እንተተሰቆረ ብጣዕሚ ጎበዝ። ድማ ንስኺ ኣጆኺ ተስፋ ኣይትቑረፂ ዝሓፍተይ፣ ዘይሓልፍ ነገር የለንና ኣጆኺ። ናብራ ምስ ትፈትዮ ኣበይ ጥቃሕ መዋሉ? ኣታ ናየ ንጉስ ኣበይ ኮን ትህሉ? ኣበይ ኮን ኣለኻ? ኣበይ እኒኻ ጎይታዋይ ዶ ክብለካ ኣነ? ጎይታዋ ከስተኻኽላ፣ ሶሪ። ንዓ ጎይታዋ። ካብ ትግራይ ናብ ኣዲስ ኣበባ መፂኺ ድዩ ናብራ ምፍላይ ከቢድኪ እኒአ ዛምቤተይ? ካብ ትግራይ ናብ ኣዲስ ኣበባ ስለተሰደድኪ ናብራ መሪርኪ እኒአና። ናይ ቀፃሊ በዓል ገዛ ኣበይ ኮን ትህሉ? እና እስቲ ደሃይ ግበረላ ኢኻ ዝሓፍተይ። እንታይ ግበረት ትሻቐል? ፋራ ማለት እንታይ ማለት እዩ? ፋራ ማለት እንታይ ማለት እዩ? ፋራ ደኣ እሞ እንታይ ኣለካ? ኩሉ ዘይፈልጥ፣ ከተማ ኣትዩስ ዘይፈልጥ ወይ ከዓ ከምኡ ክንብሎ ኢና። ኣሃ፣ ወዲ ከተማ ኩሉ ንቑሕ እዩ። እንዴ? ኖ፣ ኖ፣ ፋራ ብኣኽሲ ብናትከ ኣገላልጻስ ፋራስ እንታይ እዩ? ፋራ ብናትከ በቃ ኣገላልጻ። የኣራዳ ቋንቋ ኣለካ። ምሽ ከተማታት ኣቲናስ ብዙሕ ንፈልጥ ኢና ንሕና። God have mercy upon us. ኣስተኻኽሊ እስኺ መጀመርያ፣ እስኺ መጀመርያ ኣስተኻኽሊ። ካብ ገጠር ዝመጸስ ፋራ እዩ። ማለት እስኺ ባዕልኺ ብዙሕ ነገር ዝቐረየኪ ሰብ ኢኽና፣ ብዙሕ ነገር ዝቐረየኪ ሰብ እዩ። ፋራ ማለት እንታይ ማለት ኢና እንድሕር ኢልኩምና ኣሕዋት፣ ፋራ ማለት ኣብ ናይ ሰብ ጉዳይ ኣትዩ ጉዳይ ዘባላሹ፣ ኣብ ዝኾነ ነገር እንዳኣተወ ናይ ሰብ ህይወት ዘባላሹ፣ ንእሽተን ሸም ዘይሕዘ ሰብ እዩ ፋራ ዝበሃል እምበር ዘይምፍላጡ ፋራ ኣይገብሮን። ዘይምፍላጡ ፋራ ዝገብሮ ኣይኮነን። እዚ ጀግና ዝኾነ ሓውና ዝፈለጠ ሽሙ ኮመንት፣ ሽሙ ኮመንት። ዓመፀ መፀ፣ ኣንበሳ ይመስል ካብ ዱር ዝወፀ። ኣቤት ደርፊ፣ ኣቤት ደርፊ ኣሕዋት። ከምዚ ደራፊ እዚ እኮ መቸም ኣይመፅን ኣሕዋት። መቸም እዚ ኣብ ናይ መርዓ ዝነገሰ ደራፊ እዩ። በቃ ኣንበሳ ድዩ ሽሙ ሓቀይ? ከም ሽሙ ኣንበሳ። ኣብርሃላወ፣ ኣብርሃላ፣ እንኳዕ ሓጎሰካ፣ እንኳዕ ናብዚ ኣብቅዐካ ወድነይ ማዕረይ። እና ነዚ ዝፈለጠ ሽሙ ኣብ ኮመንት እስቲ መልሲ ይፅሓፈለይ ኣሕዋትና። ሓደ ውቃዕ ልሎ ማስምዕዎ እንደርታ ስለ ይበሰለ ሕምባሻ ስለ ትበልዑ ኢኹም ብስለት ርእሲ ላይ በልዖ። መን ኢኻ እስኻ ወድኖ? ሲጀመር ሰብ ሕምባሻ ይኾነ ይልዕቅ እንደርታ ስለ ኩርዓት ትግራይ እንደርታ በቃ የኔ ማለት እዮም ብቁንጅናኦም ብመልክዖም ብሰርሖም ሃም እንደርታ ንወዳደር የለ ሕዚ እንደርታ ዝፀልተል ገንጠል ኣይምልከተኒ። ሃም ደቂ እንደርታ ድማ ይሕዝነካ። እንደርታ ሳብ ተውግዕ ለኻ ገለ ይኮ በዓልካ እኮ ባክሪ ክትኮን ኢኻ ሚሐ ነገር። ተቐበል። ተቐበል ነዚ ዝፀረፍካ ሓው። ተቐበል፣ መልስኻ ሓዝ። ባይዘይ ብእንደርታ ብሽረ ብዓጋመ ዝበሃል ምፍላይ ነገር ኣነ ብዙሕ ኣይምቸውኒ እና ሃምዚ እናገበርኩም ኣውራጃ ኣይተኸፋፍሉ። ሓደ ሓደ እኒኹም ሰባት ባይዘይ ንፀላእኩ ኢኹም ተመቹ። እዚ እንታይ ኣምፅኦ? ትግራዋይ ትግራዋይ ሓደ እዩ በቃ። ኣይተኸፋፍሉ። ማርያምን ኣነ ምክፋል ብጣዕሚ ካብ ሰልቸወኒ ነገር ኢና። እስቲ ኣይተኸፋፍሉና። ኣይበዛሕናን እኮ ንሕና ውሑዳት ህዝቢ ኢና እና ኣብቲ ምውሓድና ምክፍፋል ዘድልየና ህዝቢ ኣይኮነን ኣሕዋት። እና እስቲ ዓለም ቦሻዕ ንዳኒ እንታይ ትብለላ? ንዳኒ ጥይቱ። ሕጂ ንስኻስ ምስ ጓል ትሓድር ገለ መለስ በቃ ንስኻ። ንዕቅዮ። ዳኒ። ኣነሲ ስቕ ኢለ እኮ እየ። ሲጀመር ከብሽር ንምዃኑ ከለካ። ሞክርኒ ደከረኪ። ሞክርኒ ሞ ስምዕኒ፣ ንየካት ይኾነሲ። ንየካት ይኾነሲ። ዳኒ፣ ዳኒ፣ ዕረፍ፣ ዓባይ ሓፍትኻ ክብር፣ ግደፍ፣ ግደፍ። ጀሚርኪ እኮ ይኹንኪ ባዕልኺ። ይኾነ በዓል መሻዕ ንየካት ትብልተለኽሲ፣ እንደውም ስለ ሞክርኒ ሞ ለለዎ ወዲ፣ ለለዎ ወዲ ለክወልደልኺ። ኣብ ዓርፊ ጥዑም እያ። ዓለም ቡሻ እያ። ዓባይ ሓፍትኻ ክብር ግደፍ፣ ስነ ስርዓት ግበር። ስነ ስርዓት ግበር ዳኒ ጥይቱ ብሓቂ ባይዘወይ ትኽክለኛ ዘረባ እየ ተዛሪባ። እና ኣፍካ ገደብ ግበር ማለት መስመር ዝሕለፈሉ ዘይሕለፈሉ። እሳ ትኽክለኛ ኣይኮነት ጥያቐቶ ጥያቄስ ተገቢ ኾነ ኣለካ ዶ እያ ኢላቶ። ኣይበሃል እዩ። እንዴ ባዕልኻ ኢኻ ክብሪ ክትቕንጥጥ ዘለኻ ስኽለ። ወይስ ኢልካ እቲ ብቐዳማይ እቲ ጀላዕ ዝገበረኒ ነጊረክ ዶ? ጀላዕ ኢልኪ? ዋታ ኣብቲ ክለብ ምሳይ ዝነበረ። ዋ ያይ ካብ ስካሪ እኮ ብበጣሕ ተጻዒነ ዝመጻኹ መሲልዎስ ብክልተ ሻት ከደርመኒ ንዓይ። ወዲ ፋራ። ወዲ ፋራ፣ ወዲ ዓሸራ። ዋ። ዋ፣ ተገርሞ። ኣቲ ስምዕኒ እሞ ኸ፣ ስምዕኒ እሞ። ዋ። ክልተ ሻት ምስ ጨረምኩሲ ተራሲነ ሽወያ ክኽይሶ ገለ መለ ፈቲነስ እውይ ተኣፉ ክጨኑ። ገምቢ፣ ገምቢ። ከምታ ንግጥማ ሜዳ ጌርክ ዶ ተገላጊልካ? ተሓሰብኪ ኢኻ? ዋ፣ ሸቓቕ በፂሐ ክመፅእ ኢለ ቦርሳ ሒዘ። ኣረው፣ ከመይ ከመይ መሓዛ? ደቂ ኣንስትዮ በዚ ኩላኽን ሓደ ዓይነት ኩ ስታይልክን ኩላኽን ሓደ ዓይነት ትኽንና። ኣወዳት ኣሕዋተይ ድማ እስቲ ኣፍና ንጎዝጎዝ ማለት ንዓኣን ኢልኩም ዘይኮንኩም ሲ ንነብስኹም ኢልኩም ፅሬት ወሳኒ ነጥቢ እዩ። ወሳኒ እዩና ንዓኣን ኢልኩም ዘይኮንኩምስ ንነብስኹም ኢልኩም ያው ፅረዩ። ካሊእ ምንም ክብል ኣይክእልን። እዚ ካብ ራናው ኣንስቲ ጓል ኣሉላ ደርጒሓትለን ኣላ ክጋብዘኩም። ሰላማት ኣሕዋተይ፣ ሎማዓንቲ ሒዘ መፅየ እኒኦ ኩሉ ጥዑያት ልውክል ዘረባ ኣይኮነይ። ከምቲ ናገርኩም ፎቶ ትዝርግሓን ዘለኽን ማለት እዩ። ጓል ኣሉላስ ትግራይ ድሮን ተተኩሱ ዘይሓዘነት ገለ ትብለኻ። ከይተተኮሰ ደም ተጋደልቲ ከይነቐፀ ኣደ ትግራይ ኣብ ኬንዳ ተደርብያ ዝብኢ ክትብላዕ ተላ ግደፉ ላብ ልውፅዕ ንጉየ ንተሓባበር ትግራዋይ ብዙሓት ኣለኹም ሃፍታማት ንተሓባበር ግደፋ ክብል ከለኹ ግዜ ክነብዕ ከለኹ ንብዓተይ ንብዓት ጌርኩሞ ትፈልጡ። ቆፂርኩም ንድኹም ክንዲዚኣ ሓደ ቤቢ ሻወር ኣደ ትግራይ ኣብ ኬንዳ ተደርብያ ኣብ ሻርዕ ተደርብያ ዝብኢ እናተብልዐት። ሰብኣየይ ተፋለጥኩላ መዓልቲ መሓዛይ ነኽብራ ሓደ ዓይነት ሽፎን ጠልታት ይሕረድ ናይ ሆቴል ምግቢ ይእዘዝ ቤቢ ሻወር እናተባሃለ መሓዛይ ሓደ ዓይነት ገዓት ተገይሩ ዘይፍለጥ ደም ተጋደልቲ ከይነቐፀ TDF ኣብ ኣዋሽ እንዴት ለምጥጠሉ ስኢኑ እዚ ኩሉ ሓዘን እናንኳሕኳሕኩ እናንኳሕኳሕኩ ግደፋ ንተሓባበር ፈጣሪ ፀውፂኡ ከምዚኣ እናገበርክን ኣብ ርእሲ ሓዘን ኣደ ትግራይ ከይተዓንገለት ኣብ ኬንዳ ጠምዮም ንሓደሩ ትስዕስዓ ኣለኽን። ፅባሕ ንጎ ናብ በዓልቲ ከይትጎያ እታ ሃገር ይረጋጋዕ ገንዘብኩም ኣክቡ ተረጋግዑ ግደፉ ኢላ ጓል ኣላስ ልዕሊ ጓል ኣላ ትግራይ ልትሓዝን እያ ኮይና ቤዛ ፀሊም ኣሸንዳ እዩ ሓሊፉ ንዓይ ነግረካ። እንቶም ስደት ዘለዉ ኣሕዋተይ ናተይ ሳፖርት ግን ክሕጉስ ኢለ ግን ወፅየ እየ። ኣብ ትግራይ ለ ኣሸንዳ ኣይተኸበረን። ኣብ ዱባይ ተኸቢሩ፣ ኣብ ጊዳ ተኸቢሩ እዩ። ንዓይ መፂኹም ፀፍ ጭልጥ ትብለኽን። መዳም ክነይ ውፅእ ዝበለትክን ምድረ ገልጣም። ናይ ስተርሓ ከይትኽን መዘናግዒ ገንዘብ ለመቆነን ሰኣን ኣባየ ሙድ ክትሕዛ። ልዕሊ ጓል ኣላ ድያ ትግራይ ትጭነቕ ኒኣ ኮይና ኣብዚ ሚድያ? TDF ትግራይ እኮ ቁስሉ ከይነቐፀ፣ ልሞተ ደደ ሬሶም ከይነቐፀ፣ ኣደ ትግራይ ከይ እንዳተደርብያ፣ ብባንድን ብገለን ትስዕስዑ ተለኹም፣ ፈጣሪ ፅቡቕ የውርድልኩም ትሓስቡ። ኣብ ፀበባኻ ግዜ ልኾነ ሰብ ትጎየሉ እኒኤካ፣ እናባዕልካ ትተሓባበር እኒኤካ። ሓድነት ትግራይ ደኣ እንታይ እዩ? ሓድነትና ትብሉ ደኣ እንታይ እዩ? ተጋደልቲ ተሐክሙ ተተለኹም በብፃይኹም መሪፅኹም፣ ነቲ ዓቢትኩም ተኾነ ዓርክኹም ተኾንኩም መሪፅኹም ተሐክሙ እምበር፣ ናይ ትግራይ ቃንዛ ልዕሊ ጓል ኣላ ፈትፊትኩም ፈርፊርኩም ኣይትፈልጥዎን። ኣብ ስደት ኮይነ ኣነ መን ይጠምሎ፣ መን ይሕከምሎ፣ መን ለይሕከም ፈልጦ እየ። ተጋደልቲ ኣብ ሂንዲ እኮ እዮም ዘለዉ። ካብ ሃርበኛታት ተዋፁ ገንዘብ ኣይተሐክምዎም እዩ። ኣብ ህንዲ እኮ እዮም ተደርብዮም ዘለዉ። ኣብዛ ጦርነት እዛ ኣብዚኣ ዓዲ ማትና ስደት እንተርፍና እናበኸዩ ድብሉ ኣለዉ። ሪከርድ ከውፀልኩም እየ። ንሕበር ግደፉ ትብሎም ተለዉ ፍቐዱ ኣብ ሆቴል 30,000 40,000 ከፊልኩም እታ እግርኹም መርገፂ ምስ ቸክ ገይርኩም ትስዕስዑ። ካብ መቐለ ኣደ ትግራይ ብእግራ ከይዳ ኣብ ኣዲስ ኣበባ ኣብ በራንዳ እናለመነት ኣብ ኣዲስ ኣበባ ሰብ ሆቴል ትደርፉ ትስዕስዑ ትሽቅጡ። እግዚኣብሔር ይርኢ እዩ። መስቃ ከየውርደልና ተጠንቀቑ ኢለኩም። ኣብይኹምሲ ሕጂ ምስ ሃገረይ ሓንቲ እዚኣ ቁናኖ ተቆኒነ ሪኢኹም ዶ ኢሎሚ ወፅየ 4 ዓመት ብውሕድ ጓል ኣላ ገፃ ማዳ ሞድዩ ዓገግ ኢለኸ መኣዘ ኣኽቢርኩምዎ። ላይላ ኣይትብልዎም ዘለኹም። ተመስገን ፈጣሪ። ኣነሲ ኢለኩም ኣለኹ። መን መን ጓል ኣላ ክዛረብ ከ እቲ ደስ ዝብል ነገር ቀደም ኣስተማቒረ ይፈልጥ። ሕጂ ግን ድሕሪተይ ክሓስቦ ተለኹ ትልጎርኮለ የሐጉሰኒ እዩ። በቃ ማዕረ ክንደይስ ኣነሲ ለሃገረይስ ከፊለ እየ። ሞት ለተትኾንኩ ኣካውንተይ ተኸፊትኮ ተዓፂኮ ዋላ ይቕተሉኒ ይምፁ ልብል ጓል ጀግና እየ። ጀግና ብስሩ ከማይስ የላን ኣብቲ ሚድያ። ገፅኽን ክትወፃ እኮ ኢኽን ትፈርሓ። ንጓል ኣላስ ኣብቲ ፌስቡክ ዘለኹም ምድረ ሸወጥቲ ግርማይ ገረመድሂን ናዳስዋ ከምዚኣ መለጠ ከምዚኣ ናገሩ ናፀሓፍኩም ትውዕሉ ኮመንት ክንድዚኣ ኣይቆጥረኩም እየ። ኣጓላት ለኸሙ ዓይንኽን ብሞባይል ብፍንጃል ዓዊሩ ከምዚኣ ገርክን መነፀርና ክኸትክን ትፅሕፋ ክንድዚኣ ኣይቆጥረክን። ምኽንያቱ እቲ ደስ ልብል ነገር ልኾነት ኣብ ሶሻል ሚድያ ወይ ልኸብዳ ወይ ልባንዳነት ምሽቃጥ እምበር ፅፍፍቲ ከም ንማይ ንግሆ ከም ጓል ኣላ ኣባነጋ ኣይተምፁለይ። ብደንቢ ገይርኩም እዚኣ ማይ ገይርኩም ውሓጥዋ ትፈልጥዋ ኢኹም። ስለዚ ድሕር ኣነ ናደ ትግራይ ሓዘን ቀዳመይቲ ሓዘነይ ሓዘነ እዩ። ጥሜትን ጥሜተ እዩ። ሓንቲ ፃዕዳ ተኸዲነ ርኢኽን ሃምዚ ትብላ ግን ተቃፀላ እኮ ኢለክን። ገና ወርቂ ኣብ ዘብዚ ገይረ ቀለቤት ገይረ ክመፀክን እየ። ኣብ ናደ ትግራይ ሓዘን ሰዓት ዘይኮነስ ካሊእ ግዜ። እታ ኣደ ትግራይ ግን ልዕለይ ትሓዝናላ ኣይክብለክን እየ ዝደሊ ግን ባይዞ ደናቁር። ያ ቤተሰብ ከምቲ ዝሰማዕኹሞ ይመስል ጓል ኣለላ፣ ብዛዕባ ብዙሕ ነገር እያ ደርጊሓቶ እኒኣ። እዚ ካብ ራእና እውን ናብቲ ናይ መወዳእታ መደበይ ክወስደኩም። ዝተኸበርካ ህዝቢ ትግራይ ኣብ ውሽጥን ኣብ ወፃእን ትነብር ኩልኹም፣ ኣብ ትግራይ ዝተደራረበ ዝተሓላለኸን ፀገማት ከም ዘሎ ኩልና እንፈልጦ እዩ። ልዕሊ ኩሉ ብኩናት ጀኖሳይድ ኣብ ትግራይ ዝበፅሐ ዕንወት ኩለመዳያዊ እዩ። ብሚልዮናት ዝቁፀር ህዝብና ካብ መረበቱ ተመዛቢሉ ኣብ ውሽጢ ትግራይ ካብ ትግራይ ወፃእ ዝተሰደደ ኣብቲ በብዘለዎ እውን ብሕማም ብጥሜት ዝረግፍ ብጣዕሚ ብዙሕ ህዝቢ እዩ ዘሎ። ኣብ ልዕሊ እዚ ካልኦት ናይ ድርቂ ፀገም፣ ናይ ተፈጥሮ ፀገም እናተደራረብዎ ኣብ ልዕሊ ሽግር ካሊእ ሽግር እናተደራረበ ብዙሕ ፀገማት ኣብ ልዕሊ ህዝብና ይበፅሕ ከም ዘሎ ኩልና ንፈልጦ እዩ። እዚ ፀገም እዚ ቅድሚ ኩሉ ህፁፅ ሓገዝ ዝደሊ እዩ። ጎኒ ንጎኒ እውን ናብ ንቡር ህይወቱ ክምለስ ናይ ዳግማይ ሕውየት እግሪ ምትካልን ስራሕቲ የድልይዎ እዮም። እዚ ክልቲኡ ተኣሳሲሩ ክፍፀም እንተዘይኽኢሉ ህዝብና ካብ ሽግሩ ዝወፅእ ጥራሕ እንተይኮነስ ኣብ ልዕሊ ብርሰት ብርሰት እናወሰኸ እዩ ዝኸይድ። እዞም ፀገማት ብዙሓትን ዝተሓላለኹን ይኹን እምበር እንድሕር ተሓጋጊዝና ዘይነቃልሎን ዘይንፈትሖን እውን ኣይኮነን። ከም ዝፍለጥ ሓይሊ ዕማም ህፁፅ ሓገዝ ትግራይ ዝብል ሰፊሕ ምንቅስቃስ እናተኻየደ ዝፀኒሑ እዩ። እዚ ምንቅስቃስ ኣብ ውሽጢ ዓድን ኣብ ወፃእን ዘሎ ኩሉ ህዝብና ዘላቶ ሓገዝ ዘላቶ ደገፍ እናሃበ ንብዙሕ ህዝብና በፂሑሉ እዩ። ኣብዚ ከይዲ ኣብዚ ናይ ህፁፅ ሓገዝ ህፁፅ ምላሽ ንትግራይ ኩሉ እውን ተሳቲፉሉ እዩ። ሰራዊት ትግራይ ካብታ ዘላቶ ዝረኽባ ስንቂ እናቐነሰ ንህዝቡ ክድግፍ ብዙሕ መስዋእትነት ከፊሉ እዩ። ብህይወት እውን ከፊሉ እዩ። ብካልኦት መዳያት እውን እናኸፈለ ንህዝቡ ሓራ ከውፅእ፣ ንህዝቡ ካብ ጠቕላላ ብርሰት ከድሕን ህይወት ከፊሉ እዩ። ዘሎ ፀገማት ንምቅላል እውን እታ ዘላቶ እውን ካብታ ዝረኽባ ስንቂ እናቐነሰ እውን ንህዝብና ፍልይ ዝበለ ሓገዝ ብዘይ ምቁራፅ ኣብ ምክያድ እውን ዝርከብ እዩ። እዚ ታሪክ ዘይርስዖ መስዋእትነት እዩ። ብህይወት መስዋእትነት፣ ብኩሉ ከዓ መስዋእትነት። ብናይ መኸተ ሓይልና ፍሉይ ታሪክ እውን ሒዙ እናሰርሐ ይርከብ። ፖሊስ ሰራዊት፣ ናይ ፖሊስ ሓይልና እውን ከምኡ ካብታ ዘላቶ ደሞዝ ብቐጻሊ ንህዝብና እናሓገዘ እውን ይርከብ። ዲያስፖራ እውን ከምኡ እታ ዘላቶ ዓቕሚ ኣብዛ መኸተ ኩልና ንፈልጦ ዓብዪ ርብርብ ዝገበረ እዩ። ህዝቢ ትግራይ ካብ ኩናት ጀኖሳይድ ንምድሓን ብዙሕ ወፊሩ፣ ብዙሕ ተንቀሳቒሱ፣ ለይትን ቀትርን ናብቶም ዝምልከቶም ኣካላት፣ ናብ መራሕቲ፣ ናብ ዝተፈላለዩ ሚድያታት እናቐረበ ጨፍጫፍ ህዝቢ ትግራይ ደው ክብል፣ ስርዓት ክሕዝ፣ ክሕተቱ ዝግብኦም እውን ክሕተቱ ዘይገበሮ ታሪክ የለን። ኣብዛ ህፁፅ ምላሽ ንትግራይ እውን ግቡኡ ፈፂሙ እዩ። ሕዚ እውን ግን ብቐፃሊ እውን ክፍፅም እውን ዘለዎ እዩ። እቲ ቁም ነገር ፀገምና ዝተሓላለኸን ዝተደራረበን ይኹን እምበር ተሓጋጊዝና ክንፈትሖ ዘለና እዩ። ኣብ ቀረባ እውን ዝካየድ ቴሌቶን ኣሎ። ኣብ ጥቅምቲ 10 ንተወ ብዝብል ቴማ እዚ ኩልና ተሓጋጊዝና ንህዝብና ክንበፅሕ፣ እቲ ተጀሚሩ ዘሎ ብዝበለፀ ክነጠናኽር፣ ህፁፅ ሓገዝ ጥራሕ እንተይኮነ እውን ሓዊ እግሩ ክተክል ዝከኣለና ኩሉ ክንገብር፣ ኣብ ውሽጢ ትግራይ ዘሎ ይኹን ካብ ውሽጢ ትግራይ ወፃእ ዘሎ ትግራዋይ፣ ካብኡ ሓሊፉ እውን ካልኦት ዓቕምታት እውን ብምትእኻብ ቅድሚ ኩሉ ፀገም ህዝብና ክነቃልል፣ ካብኡ ንላዕሊ እውን ግን ፀገም ህዝብና ክንፈትሕ ንተሓጋገዝ፣ ንደጋገፍ፣ ኢድ ንኢድ ተሓጋጊዝና ንሰጉም። የቐንየለይ። ያው ቤተሰብ ከም ተሰማዕኩሞ ይመስል ናይ ዶክተር ደብረጽዮን መልእኽቲ እዚ ይመስል። እዚ ካብራናው ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም እና እዚ ቪድዮ ተተመቺኩም ላይክ ምግባር ከይርሳዕ፣ ከምኡ እውን ሰብስክራይብ ምግባር ከይርሳዕ እዩ ኣሕዋት። ብኻሊእ ቪድዮ እስካዕ ዝረኸብኩም ደሓን ኩኑለይ። ሸር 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 ኣሰይ ሸር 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 ላይክ።